ربا إنك السيمودا ما بينا ينبلي أبا يا عمي لي سيتنا يسيحو لي سلام تغطاتلتي سول ميديا بزوزر لخمو سلامكم يبزح عندك اسكنتس ايرتراونت بورمن تايمرس نابلكو توم سابسكرايب زنبوركم سابسكرايب تقوبرو ناتلابخم لومي ازيو اقداسي خمزي امرس تريوزر لخم سرعة بلتسقنا أبي أحمد زمرحون العلوات أزستي مكوننات ناي مكلخالنا إثيوبيا أكيبو بإيرترا نخبب علنا بمبال نتي أخيبا زمرحو زنبرة أبي أحمد كادوت جنرالاتن أفوت أمرعلي خموخاء التزكادلو بوغن كل العفار يكون كمون نتنايفانو كل نجارات بوغن تجراي زولو تحويسو بوغن السودان سمقعات تخبيبنا علنا قبل دزارو زولو تمالي كاب حركان تمالي كاب تي زولو فرحين مشفاني بستزارو تزي كوينو تي كمال تقاتي لغت أف أقربا أفافيت ناي مقتال كمون كل نجاراتو ترانيفو ناب دبي نخدم مدلواتو أتصاحبو زولا أبي أحمد نتوم العلو سبسطانات أكيبو مي قرب ساعات مالتي ناي أقامشت أخي باقيرو لهم إذا بتي ناي كل العفار مس إيرتراخ وقبرو دحاسب زنبرو كينات مولو بمولو كاب إيد قطر وطاي كمتي ناي كل التقراي كاب إيد قطر وطاي بوغن ناي كل الأمحراون بتوم فانون كمحجي من كم دسطرهم من كم دعتقهم أبتزنا برا خونتات أب حد قاتامي بروفيسور حسن بزعباتي فانو مني مسريتو انتاي زبل أب حد قاتامي زقولت أونيرو نعوخس عوالكم سلازي زوما بإيرترا سنتينهم حجي مولو بمولو ناب كل العفار آتيهم زبلو كمزي أب سئلتريوهم زبلوهم لعلوات سبسلطانات ناي تي أب إيرتراخ سلطن صنحة خوينو ازي تي كاندين أبي أحمد حزن لجبوطان تفيهو أب رتو أخيبا لما عنتين أستات 3 ساعات زخيد مثل عزولة أزستي ناي بتسقنا حالفتي سراوي تزاريبو مالتي كونريد إبراهيم عثمان علي لعلواي وتهدراوي حلافي وقوقما نظام أبسلت ريبوم زلقهم مالتيو كل نجاراتو أتصافيفو ناب دفاعات كمون ناب كل العفار أتيم كمزلو أبز قربا معالتات كا لك أخمتي فانو أب كل الأمحرة حمام رأسو خينو زلو نتا خل العفار مولو بمولو قاب إيد سرعات بالسجنة حارة نخبروا مدلواتهم وديهم أب دفاعات أتيم كمزلو يزحبر لنو بخمزن ود خمزن كيكونا يترفني اتي كاندي أجندو تخبيب ناس بوزلو نتا عسب كن حزاينا عسب كن متصاكمينا داتا بهذا الزرزنا مرزربا يا طابيدو حاويات طلا مالتي طابي كوتو ترو وصافينا لا كابت زغرن قد ورحاده مغنيات زبهال نغير يبلو من كدني كلت ورحي ورحن فرقاني هون مالتي ابسول ميديا كل غزي اتدزرب زربا بستخالنا متن اتوم غزي زلنا خمخا تقداسنا زلنا نفس وقت زغبر فيديوهات داونلود بمغبار كنحزو بزقاطامي خنزاخخروم ندلي مدنغار كيف تا تمادت مالنتاي بحال نيرو حجها حدا خلته اي وعي اي زحون كومخا توم زي كاتاتولو مدبات كومخم لكو قدني اي كاتاتولو نيم حجي نحدا تخاتاتيلو منسي اتراس لم تحسلتي نخبل خيلي جن تي حدا بحدا ليت معلت نكاتاتولو زلنا تغداي كومخا تكاتاتولو زلهم غداي نزوم اب كل العفار يكونون كانوا نسرعات بالسجنا زطف حيل نحردا هالي خوينو كنحبو زين ابدي من رادار اخر كلام نسرعات بالسجنا زطف يترف اب كل العفار لو طانا لو حزب تግራይ حزب امحرا او عالمون كاب بنغلاديش مصيه نسرعات بالسجنا خطفو ينحردايلنا ايدنا زين حوصلو ነገር የለም ابدي من رادار اخر كلام كبرت كاشيتካ زركب كبرت የለም ማለት ታይሙ ነይሮም ሕጂ ንስማዕ ይላል اسمعي ረት አድርገናል አሁን ወደ ዕለቱ ዜና እናመራለን ነቶ ለኤርትራ ህዝብ ብቻ ሳይሆን ለጎረቤት ሀገራት እንዲሁም በቀይ ባህርና በአፍሪካ ቀንድ ላይ ጥቅም ላላቸው ወገኖች ጭምር በመሆኑ ሊደግፉን ይገባል ሲል የኤርትራ አማጺ ጥሪ አቀረበ የሌላኛው አማጺ አመራር ደግሞ ጎዳናዎች ሁሉ ወደ አስመራ ይወስዳሉ የሚል መልእክት አስተላልፈዋል
የቀይ ባህር አፋር ዴሞክራሲያዊ ድርጅት ያሰለጠናቸውን ታጣቂዎች መስመረቁን በተመለከተ ባወጣው መግለጫ እንዲሁም የንቅናቄው መሪ ባስተላለፉት መልእክት ትግላቸው የኤርትራን መንግስት ለማስወገድ መሆኑን ግልጽ አድርገዋል። የሰለጠኑት ታጣቂዎች ሽምቅ ውጊያን ጨምሮ ከፍተኛ የሆኑ የውጊያ ጥበቦችን የተማሩ መሆናቸውን በመግለጽ ዓላማችን የቀይ ባህር አፋርን ደህንነት ለማስጠበቅና መሬታችንን ነፃ ለማውጣት ነው ብለዋል። የአማጺው የቀይ ባህር አፋር ዴሞክራሲያዊ ድርጅት ሊቀመንበርና የሰራዊቱ ኮማንደር ኢብራሂም ሃሮን የተዋጊዎቻቸውን ብቃትና ዲሲፕሊን በማወደስ ዓላማችን የኤርትራን መንግስት መፋለም ነው ማለታቸው በመግለጫው ተመልክቷል። ኢብራሂም ሃሮን መልእክታቸውን ሲቀጥሉም ግባችን የራስን ዕድል በራስ መወሰንን ማረጋገጥ አስፈላጊ ሆኖ ከተገኘም ህዝባችንን ከዘር ማጽዳትና ከግዳጅ መፈናቀል ለመታደግ መገንጠልን ተግባራዊ እናደርጋለን ማለታቸው ተገልጿል። የኢሳያስ መንግስት የሚገባው ቋንቋ ኃይል ብቻ ነው ያሉት የቀይ ባህር አፋር አማጺ መሪ ኢብራሂም ሃሮን ቀጣዩ ተግባራችን የባህር ኃይል ማደራጀት ጭምር ስለሆነ በስልጠናና በመሳሪያ ጉዳይ ላይ እየመከርን ነው ብለዋል። የኢሳያስ አፈወርቂ መንግስት አደጋው ለኤርትራ ህዝብ ብቻ ሳይሆን ለጎረቤት ሀገራትና በቀይ ባህርና በአፍሪካ ቀንድ ላይ ጥቅም ላላቸው ወገኖች ጭምር በመሆኑ ድጋፍ አድርጉልን ሲሉም ጥሪ አቅርበዋል። በኤርትራ መንግስት ላይ የሚደረገውን ትግል ለማቀናጀት የኤርትራ የፖለቲካ ኃይሎች ግንባር መፈጠሩን ገልጸው ይህም ኃይል ጠንካራና ተጽዕኖ ፈጣሪ ኃይሎች የተሰባሰቡበት በመሆኑ ሁሉም የኤርትራ ተቃዋሚዎች ሂደቱን እንዲቀላቀሉ ጥሪ አቅርበዋል። ይህ በእንዲህ እንዳለም ሰሞኑን ወደ አፋር ክልል እዚ ሕጂ ኣብቲ በዓል ጌታቸው ረዳ ሬድዋን ሁሴን ኣብ ክልል ዓፋር ተንቀሳቂሶምሉ ኣብ ዝነበሩ ሰዓት ዝተዘርበ ዘረባ እዩ። እንታይ እዮም ዝብሉ ዘለዉ እወ ኣብ ኬንያ ወይ ከዓ ኣብ ሶማል ኣብ ሱዳን ኣይኮነን ኣብ ክልል ዓፋር ዝሰልጠኑ ወተሃደራት ነታ ናይ ኤርትራ ዓፋር ትበሃል ገንፂልና ከምኡውን ክሳብ ኣስመራ ከይድና መንግስቲ ኤርትራ ክንዓልዎ ኢና መንግስቲ ኤርትራ ሕጂ ፊዮሪ ሒዞም ኣይኮኑ ክመፁ ፊዮሪ ሒዞም ኣይኮኑ ክመፁ እንዳተዋግኡ ህዝቢ እንዳቆተሉ ታንክታት ገይሮም ቤተክርስትያናትን መሳጊዳትን እንዳዕነው ኣስመራ ክመፁ ማለት እዩ ተረዳዲእና ዶለና ሕጂ መንግስቲ ኤርትራ ከዓ ባቃ ኢሉ ኣጣሚሩ ሱቅ ኢሉ ክርኢ ማለት እዩ ከምኡ ድዩ እቲ ዝኸውን ዘሎ እቲ ጉዳይ ዘዝተባሃለት እዛ ቪድዮ ሕጂ ከይድኩም ክትረኽቧ ኣይትኽእሉን እዩ ስለምንታይ እቲ ክብልዎ ዝፀንሑ ቅድሚ ዝተወሰነ ወርሒ ክልተ ወርሒ ይኸውን ጊደወን ማለት እዩ እቲ ካንጋሮ ቀዳማይ ሚኒስተር ናይ ኢትዮጵያ ሚኒስትር ወፃኢ ጉዳያት ናይ ኢትዮጵያ ክዛረብ ሰሚዕኹም እዮም ንሕወሓትን ንፋኖን ገለን ይዕጠቕ ኣሎ ሰራዊት ኤርትራ ካሃርበና ዶ ገለገለ ንሕና ኢና ይነርስሕን ኢና ዝኾነ ነገር ሕጂ ምፅፋፎም ወዲኦም ኣሎ ግድን እቲ ተኸቢብና ዝበሃል ነገር ተኸቢብኩም ኣለኹም በዚ ሱዳን ኣላ ብሱዳን ክትመፅእ ኣይትኽእል ኢኻ ሚእቲ ካብ ሚእቲ እሱ ተዓጪ ብትግራይ ተዓጪ ብዓፋር እውን ተዓጪ ብየን ኢኹም ክትመፁ መገዲ የለን ስለዚ ሚእቲ ካብ ሚእቲ ተዓዊትና ኢና ሓደ ብሓደ ኢልና ዶ ንኸይድ ስለምንታይ ንስኻትኩም ሰልጢንኩም ኣለኹም ንሕና ከዓ ሰልጢና ኣለና እዞም ኣብ ኣዳራሽ ትሪእዎም ዘለኹም ከብዳማት እዞም ኣብ ኣዳራሽ ትሪእዎም ዘለኹም እሳቶምን ምስቶም ናይ ኤርትራ ክገጥሙ እዮም ማለት እዩ እንሆ ሜዳ እንሆ ፈረስ ፋኖ ተኸቢብና ትብል ስምዒት ቀፃልያ እታ ዘረባ ትዝረብ ኣብ ዝተፈላለዩ ኣጋጣሚ እውን ክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ኣብ ኤሪ ቲቪ ቃለ መሕተት ቀሪባትሉ ነይራ ከምኡ እውን ብርሃኑ ጁላ እውን ብዛዕባ ተኸቢብና ትብል እዛ ተኸቢብና ትብል ሎሚ ኣብይ ኣሕመድ ኣብ ኣኼባ ማለት እዩ ነቶም ላዕለዎት ሰበስልጣናት መኮንናትን ኣዘዝቲ ሰራዊትን ኤርትራ ኣኽቢባትና ኣላ ክብል እዩ ማለት እዩ ነቲ ዘሎ ኩነታት ገሊፁ ኣሎ እስከ ንስምዓ እዩ ውርክብ ኣንጻር ኢትዮጵያ ሞንጎ ሶማልን ኢትዮጵያን ብጉዳይ ሶማሊላንድ ዝተፈጥረ ወጥሪ ስክፍታ ፈጢሩ ኣሎ ገለ ወገናት ወይ ሚድያታት ከዓ ነቲ ኣብ ሞንጎ ኤርትራን ግብፅን ሶማልያን ዝተካየደ ስሉሳዊ ርክብ ኣንጻር ኢትዮጵያ ኣምሲሎም ከቕርብዎ ይፍትንዮም እሞ ብዛዕባ እዚ እንታይ ትብል ሕጂ ካልእ ግፍጅፍ ዓውዲ እቲ ናይ ኢትዮጵያ ዝበሃል መፅእ ዘሎ ሓደ ቀዲመ ክጠቕሶ ሓሲበ ነበርኩ ሰጊረዮ ምናልባሽ እቲ ዘረባ ስለ ዝነውሐ ክኸውን ይኽእል ግን ምዚ ሕጂ ዘሎ ናይ ሚድያ
ሶሻል ሚዲያ ይኹን ካልእ ተፈላለየ ሚድያታት ዘሎ ቃልና ንዑ እውን ከተስተባህለሉ ኣለካ መብዛሕትኡ ዝኸውትት ኣነ ዲስቶርሽን ዲስኢንፎርሜሽን የብላ ቀጻሊ ዲስቶርሽን ቀጻሊ ዲስኢንፎርሜሽን ሓደ ኣጾጸር ዌፐን ኮይኑ ሕጂ ንከምዚኦም ዝኣመሰሉ ኣንጻር ኢትዮጵያ እዩ ኣየነይቲ ኢትዮጵያ ክዛረብ ዘለካ ብዛዕባ ምንታይ ክዛረብ ዘለካ በልክዎ ነቲ ከምኡ ዝብል ዘሎ ቴንክ ዩ ኣየነይቲ ኢትዮጵያ ትብል ኣዘራርባ ብጣዕሚ ኣብቲ እዋን እቲ ቫይራል እያ ነይራ እቶም ብዙሓት ኣክቲቪስት ናይ ብልፅግና ፕረዚደንት ኢሳያስ ኣፈወርቂ ነየነይቲ ኢትዮጵያ ብምባል ልዕላውነት ናይ ኢትዮጵያ ደፊሩ ዶ ገለ እንዳተባሃለ ዝዝረብ ዝነበረ ዘረባ ትኽክል እዩ ኢና ኣይነርስሕን ኢና ስለዘይነርስሕ እዚ ተኸቢብና ዶ ገለ ዝበሃል ነገራት ንዓኻትኩም ኢልና ንገብሮ ነገራት የለን ከምቲ ዝገበርኩሞ ንክንገብር ግን ዝፅግመና ነገር ኣይኮነን ግደፉ ተለሚንኩም ኖ ንሕና ንኤርትራ ቃዛ ክንገብራ ኢና ንኤርትራ ወደባታ ከምኡውን ብሓይሊ መንዝዒና ክንወስዶ ኢና እንዳተባሃለ ብዙሕ ዘረባ ተዘሪቡ እዩ እሞ በቃ ተንታኝ ነኝ ብሎ ምንም ትንታኔ የማይችል የሚያወራውን ያዳምጥና መከበብ ስሜት ሊያድርበት ይችላል እኛ ከሱዳን ጋር ጥሩ ነው ያለነው ከደቡብ ሱዳን ጋር እጅግ በጣም ጥሩ ነው ያለነው ከጅቡቲ ጋር ሕጂ ምስ ሱዳን ፅቡቅ የለኹምን ኣብ ዝቐረባ ግዜ እውን ኣብ መንጎ ኢትዮጵያን ሱዳንን ውግእ ክለዓሊ ኣብዚ ውግእ እዚ ከዓ ብወገን ቤንሻንጉል ምትእትታው ከቢድ ዝኾነ ናይ RSF ንሱዳን ብምጥቃዕ ብሕቁቁ ንምህራም ንኣልቡርሃን ዝተዓለመ ኣዝዩ ሓደገኛ ዝኾነ ብኢማራት ዓረብ ዝካየድ ዘሎ ኣጀንዳ ካብዚ ጉዳይ እዚ ኢልኩምን እግሮምን ክስሕቡ ተዘይክኢልኩም ምስ ሱዳን ፅቡቅ የለኹምን ስለዚ እዚ ጉዳይ እዚ ምስማዕ እዩ ድሓን ንሕና ኣይተኸበብናን እዩ ዝብል ዘሎ ሕጂ ግን ተኸቢብካ ከሚኢት ያለነው ከሶማሌ ጋርም ጥሩ ነው ያለነው ከሐሰን ሼክ በስተቀር ከፌደራል ግዛቱ ከፌደራል ስቴቱ አሁን ምን ስቴት አለ እዛ እኮ ያለው የሐሰን ሼክ ግሩፕ የሚባል አለ እዛ አለ ስቴት ነው ልትለው እኮ አስቸጋሪ ነው በአንድ ጎሳ የታጠረ እና የአንድ ክልል ፖሊስ የሚያክል ኃይል ይዞ አስቸጋሪ ነው እንደ መንግስት አክት እንዲያደርግ መንግስት እንዲሆን ነው እንጂ የተሰራ ያለው መንግስት አለ ልትለው አትችልም ወደ መንግስትነት እንዲሸጋገር ነው የዓለም ማህበረሰብ ለረጅም ጊዜ የሰራው እንደዛም ሰርቶ እንደዛም ደግፈው እስካሁን መንግስት ሊሆን አልቻለም መንግስት መሳይ ኃይል ነው እኛ የምንወስደው እሱን አይደለም እኛ የምንወስደው ማህበረሰቡን ክልሎቹን ህዝቡን ነው የምንወስደው ከዚህ ጋር ፒስ ነን ብቻ ሳይሆን እዛ ነው ያለነው ብቻ ሳይሆን በየቀኑም እየተነጋገር ነው የምንሰራው ስለዚህ የሚያሳስብ ነገር ስለዚህ ተከበብ የትኛው ፎርስ ነው የከበበ ነየን የኸቢብና ዝብል ፕሬዝዳንት ኢሳያስ አፈወርቂ ብርሃኑ ጁላ ተሓቶ ቀጻልያ ተኸይድ ነራ ኣብዚ ሕጂ እዋን ግን ሙሉእ ብሙሉእ ስርዓት ብልፅግና ተኸቢቡ ከም ዘሎ ኣብ ክልል ኣምሓራ ኣብ ክልል ዓፋር ብወገን ናይ ትግራይ ናብ ኤርትራ ክመፃሉ ዝኽእል እተን ቦታታት ተዓፅየን ኣለዋ ብሱዳን ይኹን ብዝተፈላለዩ ቦታታት እውን ከምዚ ትሪእዎ ዘለኹም ኣብታ ኣዲስ ኣበባን ከባቢኣን ተሓፂሩ ኣብኣያታ ናይ መጨረሻ ኩናት እውን ኣብኣያ ክትካየድ ስለዚ ክብርን መጎስን ንመንግስቲ ኤርትራ በቲ ዘይፅዓድ እሞ ከዓ ለይትን መዓልትን ብዝግበር ዘሎ እዚ ጂኦ ፖለቲክስ እንሕዳሪናዮ ገለገለ ሰባት ኣብዚ ማሕበራዊ ሚድያ ብጣዕሚ ዝገርመካ ነገር ፕሬዝደንት ኢሳያስ አፈወርቂ ናብ ስዑድ ዓረብ መኸዲ ምክንያት ብዛዕባ ናይ ዓሰብ ክዘራረብ ይገለ ዓሰብ ጉዳይ ኣይኮነን እቲ ዝዓበየ ጉዳይ ቀይሕ ባሕሪ ዘሎ ከምኡውን ኣብ የመን ተኸሲቱ ዘሎ ኩነታት ብዛዕባ ኣዝዩ ሓደገኛ ኩነታት ልክዕ ከምዚ ኣብ ሱዳን ዝካየድ ዘሎ
ኩነታት ስለዚህ ንሕና ከም ኤርትራውያን ምስ የመን ከዓ ስለንዳው ምስ ሱዳን ስለንዳው መቐፀልታናቱ እምበር ብዛዕባ ዓሰብ ወዲ ዓሰብ ካባላ ዝሓልፍ ኣይኮነን ወዲ ሓደ ከም ትሪእዎ ዘለኹም እቲ ክመፅሉ ዝኽእሉ መገድታት ተዓፂ ዘሎ ስለዚ ነቲ ነገራት እቲ ኣፋኹስ ኣይነብሎ ከም ኤርትራውያን እዚ ጉዳይ እዚ ረዚም ጉዳይ ስለዝኾነ ብዛዕባ ዓሰብ ገለገለ እዚኦም ኣኽንዎም እዮም ወረዱ ኮዳን ተወዲ ኣኼባ ፅሕፃሕን ኮይኑ ማለት ፅሕፃሕን ኮይኑ ሪኢኹሞ ይኹም እዚ ዝተፃረፈ ቁማሎ ወዲ ቁማል ገለገለ ጭንቀት እዩ ፍርሒ እዩ ሪኢኹሞ እቲ ዘረብኡ ኖርቮስ ኮይኑ ነይሩ ስምዕዎ ኩሉ ኖርቮስ ኣይንፈርስን ኢና ሓያላት ኢና ሓድነት ኣለና ከምዚና ገለዶ እንታይ ዶ ብዛዕባ እንታይ ነይሩ እቲ ኣብኡ ኣኼባ ዝገበሮ እውን ገርመካ እዩ ስለዚ መትሓዝን መጨበጥን ይስኢኑ ዘሎ እታ ሕማም ነገር ጽቡቕ ነገር ተጌራ ስለ ዝኾነት እቲ ናይ ፋኖ ውፅኢት ኣባይታ መን ኣሰልጢንዎ ከመይ ገይሩ ከዓ የሽኮርክሮ ዘሎ ፈልጣ ሕጂ ከዓ ክልል ዓፋር ከዓ ልክዕ ከምኣ ሓለንጊ ስለትመፅእ ስለዘላ ብዙሕ ፀገማት እዩ ዝፈጥረሉ ዘሎ ኣብይ ኣሕመድ ኣብ ፍፁም ጭንቀት እዩ ዘሎ ኣብ ሓደ ኣጋጣሚ እውን ተሰምዓኹሞ እውን ዝፅላእ ኣይኮነን እስከ ንስማዕ እንደዚሁም ደግሞ እንደ አንድ ኢትዮጵያዊና እንደዚሁም ደግሞ እንደ አንድ የሶማሌ ማህበረሰብ እንደ አንድ وعجيز ናይ ዓፋር ሕጂ ኣብ ድፍዓት ኣትዮም ዘሎ ከምኡ ከዓ ምስ ናይ ፋኖ ዘመሳስሎም ሕጂ ሓደ ዓይነት እዩ እቲ ኣሰልጣኒዮም እቲ ኩሉ ነገራት ዝመሃሮም እሱ ከዓ ኣብይ ኣሕመድ ድቃስ ከሊእዎ ዘሎ ንኺድ ንስማዓዮ ፕሮፌሰር ሓሰን ብዛዕባ ፋኖ ዝተዛረቡ ዘረባ ኢትዮጵያዊ ምሁር የፋኖን ትግል እንዴት ያውታል እንደው ውጤታማ ይሆናል ወይስ ችግር ይገጥመዋል ብለው ያስባሉ? በተለይም የፋኖን ትግል ከአማራ ውጭ ያለው ማህበረሰብስ እንዴት እያየው ነው ያለው? በመጀመሪያ ደረጃ ፋኖ የአማራ ድርጅት አልነበረም። ፋኖ እንደውም እንዲቋቋም ያደረጉት ኤርትራኖች ናቸው። ለምንድን ነው ኤርትራኖች እንዲቋቋም ያደረጉት? ፋኖ ወያኔ ጦርነት ወዘውድ ብጣዕሚ ኣገሪማቶ ንፋኖ ዘቆሞ ወይ ከዓ ንፋኖ ዝተኸሎ ንፋኖ ኩሉ ነገራት ደሰልጦኖ መንግስቲ ኤርትራ ይብላሉ ማለት ኣብቲ ዝነበረ ኩነታት ብስምምዕ ኣብይ ኣሕመድን ብስምምዕ መንግስቲ ኤርትራን ፋኖ ክስልጥን ማለት ዳሕር ከዓ ጠሊሞ በጣም ጥሩ። ይሄ በደንብ መታወቅ አለበት። ፋኖን አስተምሮ አስታቆ እዚህ ላይ ነው ፖይንቱ ብዙ ሰዎች የሚያውቁት። ዛሬ የፋኖ መብዛትና ምናምን ሳይሆን የፋኖ አመራሮቹም በዚህ ኢንተርቪው ብታረጋቸው ይሻላል። ያኔ ወያኔ ጦርነት ሲከፍት የነበረው አላያንስ ኤርትራና የዶክተር አብይ መንግስት ነው። ዶክተር አብይ ጦርም አልነበረው ምንም አልነበረው። ወያኔ ቢፈልግ ኖሮ አላያንስ ባይኖረው ከኤርትራኖች ጋር ዶክተር አብይ ድሮ ተገልብጦ ነበር፣ ወያኔ ተመልሶ ስልጣኑን በያዘ ነበር። ስለዚህ የነበረው አላያንስ እኔ ሬክታንጉላር አላያንስ ስለዋለሁ። አንደኛው ኤርትራ፣ ሁለተኛው ዶክተር አብይ መንግስት። ለኤርትራኖች ደግሞ አማራ በዚህ ዩናይትድ ፍሮንት መግባት አለበት ብሎ አነጋገሩት። የመጀመሪያ ፋኖ ታጋዮች የታጠቁት ያስተማሯቸው መሳሪያ የሰጧቸው ኤርትራኖች ናቸው። አብይን ኮንቪንስ አድርጎ ፋኖ እንደዛ ነው የመጣው። ከዛ በፊት አልነበረም ፋኖ። ይሄ ነው የፋኖ ታሪክ። ኤርትራኖች ለምንድን ነው በተናጠል ለአማራ ፋኖች መሳሪያ መስጠት የፈለጉት? በተናጠል አይደለም፣ ዩናይትድ ፍሮንት ነው። that it is ዩናይትድ ፍሮንት ወያኔን ለማቆም ነው። ወያኔ ኤክስፓንሽኑን ለማቆም ነው። እነሱ በላይ ፋኖ በዚህ በመሃል እና ዶክተር አብይ ፋኖ ከዛ በፊት እኮ አልነበረም። የታጠቀ ኃይል አይደለም ፋኖ። ፋኖን የፈጠረው ያስታጠቀው የመሳሪያውን አይነት ስሙን ምኑን ሊስቱን እኮ ለአብይ ሰጥቶታል። አብይ አልፈለገም ነበር። አብይን ኮንቪንስ ያደረጉት ኤርትራኖች ናቸው። ይሄንን ማዕበል መናቆም ለምንድን ነው አብይ ያልፈለገው? ምክንያቱም ጭንቁስ ነበር በዛ ሰዓት። የአማራ ክልል አልፈለገም ፋኖ ለሱ ፋኖን ማስታጠቅ ማለት ፋኖ የሚለውን እንትን
አማራን እንደማስታጠቅ ስለሚያይ ነው። በአዋጅ አውጇል እኮ የአማራ ክልል እንደሚያስታውሱት ፕሮፌሰር ድረሱልን፣ የህሉና ጉዳይ ነው። እያንዳንዱ አማራ ለራስህ ስትል ልጅህ ያለህ ልጅህን ስጥ፣ መሳሪያ ያለህ መሳሪያን ይዘህ በዚህ ትግል ግባ ብሎ አዋጅ አውጇል እኮ ልክ የአድዋው ጦርነት። ትክክል ነው፣ ግን ፋኖን ነው የምናወራው። ፋኖ ኢዝ አን ኦርጋናይዝድ ሚሊተሪ ፎርስ ነው። እሱን የመጀመሪያውን ትሬን ያደረጉት ኤርትራኖች ናቸው። አብይንም ኮንቪንስ ያደረጉት ኤርትራኖች ናቸው። ይህ አላይንስ አሁንም አለ የለም? አሁን የለም። ምክንያቱም አሊያንሱን የሰበረው አብይ ነው። በፕሪቶሪያ ላይ ስምምነት ሲያደርግ ከዛ አሊያንስ ወጣ። ትራያንጉለር አሊያንስ ነው እንጂ አብይ አንድ ቀን ሰርቫይቭ አያደርግም ነበር። ወያኔ አዲስ አበባ በገባ ነበር። በኋላ የፕሪቶሪያውን እንትን ከፈረመ በኋላና እንትን ካለ በኋላ ፈረንጆቹ ነው የጻፉት፣ አነሱና ቆሻሻ ላይ ወረወሩ። እሱ አሁን የሚያሰጋኝ ፋኖ ነው ብሎ ወደ ፋኖ Thank you Professor Hassan. أبي باندا تقوموا إحوات زعبهم زناسكم إيرتراويان حدش ملكتاوي كمتحساسبي وتيلو ملكتا انتاي زبل لومي علت شمونت ورح عسر تغلت تشرعي سران حموشان ملكتا أبي باسي هاجر إيرترا أبي باندا زوهاب زلو أقولولت ካብ እዋን ናብ እዋን ብምዕባይ እቲ ተሰራሓሉ ዝጸንሐ ቆጸራ ወሲድካ ዝወሃብ ኣገልግሎት ተሪፉ ምህላው እንዳሓበርና ዝኾነ ተገልጋሊ ካብ ሶኒ ክሳብ ዓረቢ ካብ ሰዓት 8 ክሳብ ፋሉስ ኣብ ዘሎ እዋናት ናብ ቁጽሪ ኤምባሲ ኤርትራ ኣብ ካምፓላ ብምምጻእ ኣብ ቀጽሪ ኤምባሲ ኤርትራ ኣብ ካምፓላ ብምምጻእ ቀጥታዊ አገልግሎት ክረክብ ከምዝኽእል ንሕብር ዓወት ሓፋሽ ኤምባሲ ሃገር ኤርትራ ካምፓላ ዩጋንዳ ይብል ኣሎ። ስለዚ ናብ ኩሉ ንኽባጻሕ ሸርበልዎ ሓበሬታ ልዕሊ ዝኾነ ነገር ጽቡቕ እዩ ነንሕና ክንለዋወጥ። ክቡራት ተኸታተልቲ ናብቲ ናይ ሎሚ ትሕዝቶ ከምዚ ኣብ ኣርእስቲ ትሪእዎ ዘለኹም ገለ ክንብል ኢና እሞ ብሕጂውን ኣጋጣሚ ቀልጢፈ ኣቴኔ ረዓንቶይ ብዛዕባ ደደቢት ሜድያ ኣወል ሓውና ተዛሪቡ ምስ በሉኒ ሰሚዐ ኣለኹሞ ረገለ ርእቶ ይከኣኽንብል ንዘጋጥም ግርጭታት ከመይ ንፈትሖ እዩ ዝያዳ ዘገድስ ብትዕቢትን ኣነነትን ኣብቲ ጸገማትን ኣብ ምጽራፍን ዶ ትነብር ወይስ ብትብዓት ናይ ዝሓለፈ ንድሕሪት ገዲፍካ ናብ ቅድሚት ስጎም ዝብል ሕቶ ድማ የልዕል أنا نهايلن مبار ما أنتو القنا زي كونه ما أنت بتصمدوز سلام قسانة معبالن هزبتات إيرتران تقراين لنا نزلنا في الليات ناخبرنان عن قاس خيكون نالنان أبت بحبار كن سرحلون كن عوتلون زقبانان النخيلن كانت توكورينا مريسنا زلنا علامات هاجرنا أبوبوتو أخوينو متكلاتنا أبوبوتو أخوينو أنا هلم زولكو بهرتنيا تقراوي بالهايلن ترغبه أنا دما هلم زولكو هاجراوي إرتراو مخاني أبوتو كله مالتي نزلنا في الليات النخبرنان عن كاتخي كون ندالنان أبتبع حبار كن سرحلون كن عوتلون زقبانان إن خيلن كنا تكور مريسنا لنا أزي دكتور هايلم زغرب أوان بزعواي كاب استزاربو تبقي سزبلو زلخوي أنا ومبوغني مس دكتور هايلة حقاقيزنا نزعابي علامة خنسرح زلن نقربنات ناقلتكو دكتور هايلة أبز حلفة تنكور جزي بزبولكو وقالات بولكي زها سخوان تلو بوقعي يقريتاي حطو بحج لك كم تمس ستالينن برهان الفعاتين نقبرو زلنا ركباتن ناي حبار عماماتن مس دكتور هايلة بمخانون نهزبتات إيرتران تقراين بزوح كنبركت كم النخل امنتيو كم مرأيان اي داقما يتصبو جمارون افلوت اندما سئل دكتور هايلة مستي ناي آبالات امدو سئلتات كنساقلو اينا اوكي بتعمل شبوي لعلي زغونا نقر حجي هايلة أول زولو صبوي نسله حزبي لك واقع مختار تقام زلو يكون نسله حزبي لكاس قدفهم وزي قريتا قال نقرات زي زغال لدقر نسله حزبي لكاس مسوعات تدخل نهيوتو هاي لقن بهم تردو ليها بليس بستغى على متن ولا حدا
بعل أول نفقري نسلام كم سمعوا زلخا هم يسووا عنه حزب إرترا نعاها بتعمي تقيمين هذا إرتراون نعاها بتصبو زل على كاين مجاكاتهم من زدارا بيتو في التريكوين قالون تمالي حساب تمالي ينافكا تصبو تقبر كلها تصبو تقبر على خانه بالمالتي استغال كامتن تقراين عاها عم ببلكا تقراين عاها سلام تكونلكا بزعبا نا إرترا كم لاوي تاجر زي تزاربت تقرنيا دو عباي تقراي دو بحنساب كن حوسينا دو بزعبا حقاونة زودا نجركا كم زخت حسنا لكم دو قال زبد زنواتات بحنكم عالتو تقرفو تخلي جيزي عند وسدكا بتقرمون له مالتي صبغي نتوما بايتا زلو كمان لب عليهم نحنا قلنا زو ما بدك زلنا صبحنا ندابلعنا نعاتهم كندكم ما يبلنا كم بعد اول سعيد بوغن تግራይونكم مسلو زلو نتوما بايتا وريدم صرح زلو نساتهم اللي حردا خمزي اللي حردا يلوس نعنا يتخبدنا لي انا كم هايله ميتي አይቀበለካ ንስለ ፍቅር ንስለ ሰላም ንስለ ሁሉ ነገራት ግን ተቀበለካ አይደለም ቢራፎም ወዝናይ የግሬታ ተባይስካ ገለ ዚታ ኪኖ ዘኸደ ከማን መስዋዕት ማፋሩና በህይወት ስለዚህ ኃይለ ሕጅወን ነዚህ ህዝቢ ዘቃራርብ ዝተሐዋቁፍ ንጸላኢና ሞር አጀንዳ እንደሃምና ናብ ጸላኢና ዘድሃበ ስራሕ ንሰርሕ ይጽሉ ናብ ጸላኢና ዘድሃበ ስራሕ ናብኡ ንሰርሕ ይትዝበለጽ صباح نقول بزعبا المحتاج دي متحتات كوفيلنا كانت حتاتت نخلي بزعبا لاونت إرترا تاريخ دو خمزدو حددو جل زبها النجارات زي إرترا وزي كبولا نجار خابت بتصول زفون فنو نجارات ون زي تقراي كم هاجر كتكون نحنا كم أنا سولومون يدق فيه هاجر كتكون كم سولومون يدق فيه حقس كمان الجامعة كمان يقدر سلمتاي تا إثيوبيا نعاقاتكم نعانا أنبيعاتنا إذا خصاب دخوله أبزح حبيرنا نسرح كنداقاقف كنتحقاقف تصبون إذا تتاوز جن نو حدا بهير عبعيلكا يسترا خمسيانون يرنانو ألولادو قلدو يوهانسلو قلدو ما يستميرو قلد زيتات أمنا وحاف كأتو خنامرو خمزة عينة نقرات نعانا نيرتراوين كابتي زي سيتنو بحري أبزو محاضرة ميديا زري سلازي أول جينا سبي كل جزء يقرأ زحتت جنا أنا عايزولوني صراحة المحجز بالكان جراتهم يري نيرتراويان نقلبلوهم كرقمو يدلين يتقالات أبزون كسمو يدلين سلامتاي نافقر نقرات زريئي سلازل أول قد نتناتوها أخو خبرو سلازلني قدني لازي فقر زمر مسغاون زحادفه وحجو صوب ليلكا سوري بفلان دي بزي فلان بدي لك ليلكا تغصن እንዳተ ማላን አና ሁከን ነኸዲና زي ጸገም ደሎ ይኮነን አወል ሲዒዱን ካብ ጅቡ አውጪው ዝብል ከምዘይ ምዃኑ ስኢልካ ቲ ነገራት አልዕላ ቢላ ሓንቲ ጫፍ ሒዝናው ቁርተይ ድሓን ተናቢብና ከም ዘለና ኩላትና ተራዳዲና ኣለና ኣብዚ ማሕበራዊ ሚድያ ዝነጥፍ زي أول سعيد أنت إذا حاولنا أبزم حبراو ميديا خلت تفري سحتي لمالتيو يمزاني في اللي زبها الحونا خابزم نتصندو أبكني تكوينو سرح دتصالح نحاولنا نيشي من اسي لازم في اللي نفسي لبها أي تنكف هو كل يرتراوي يا عند حرد آخر إلكا وزر تليفوني يارلكا مالتيو أب كناري يزقمت كدولا اللي تخيليها لبغا يتنكف بتزل لخا يقتل نفقر نسلام نقتل زيل كاد لخا نقولو نا إيرتراوي أبز دقزلو بقربا خكاتاتو بصنحي بزح ختبل يبلكا خمردو نجر وسيلكا نفقر طرح نسرح نغيب دقميت نسمع يومو باقي يقريتا يبلولو نمن يقريتا زول زولو بحبار كنا سمعنا انديامو ددبيت ميديا قال خبله مش لومي بزعبا دكتور هايلنا ددبيت ميديا قال خبله مش دكتور
መቸም ተረዲኩም ኣሎ ሃይለ ደደቢትን ኣወል ስዒድን ኣብ ናይ ጽምዶ ዝነበረሉ ግዜ ክሳምዑ ዘይከኣሉ ዝነበሩ እዮም ኣወል ስዒድ ትዕንቅፈና ኣለኻ ግደፈና ስራሕና ትሰርሕ ትኾንካ ኣብ ስራሕና ተዘይኮኑ ፀግዕ ክሓዝ ሰብ ጌርናልካ ኣለና ብመንጎዶም ደገለ ኢሉ መቸም ተዘራሪቦም ነይሮም ነንሕደ ደማ ባ ሰሓቦ ጉተቶ ነይሩ እዩ بوقع حجي قريت حتى الأول هاي لبب جزيو كبن لتغن كبل السنحناي مفتات متغعن مقرجاون كابود ما بحبار راي مسرحن ركباتن يصنيحنا نزخبن لتغن كتسالوز صنحه كنتات هاجراتناي ركب كلتينا ناي قرجت زي مرددا كابود ما ناب سنيتن يغرم بهالن كابن نابن كبل صنيح كبتن مررتن قالات تدرابينا از قالات زي كابتا ابا هاجراتنا زنبر خبيد كنتات زنقلي نيرو أبتناي قريتشت أوان كلتنا كم كلتنا سوشيال ميديا والكسبات تراي زي كنا كم مر أيام منجوز بتاعت إيرتران تقراين كفتر زخل زنبرة أفلا لايون كنوسد نخل نيرناينا ببزامنا اللي مجدي نهزبنا نهجرنا منجستنا كابتت أبعتنا ممكات الجامنا خنبر كتسعرنا أما جمرتنا يتصمدوا مسرحاتون ناتين ناي دكتور هايلن ركب كمن لتغن مبالو يترفون اتمغنيات حجون نقدات ببز مثلنا خنردو سلسنا حناي راح قبوتا أبقمت بميتاو أبزوان زغن ناي زحلف خم مهارو خوينونا كلتينا أبصبوق ناي مرد دا درجة مسيحنان بريخنان لنا نبز زبصحنا تقند مقد صمدوي صلاي ناي كلتينا عشنت يخون قرهنت يخون جيجاتات نتفقق بممزماز صلاة خاطو زي مفقات زبل مدمدم توسيدنا صمدو أمونغو هزبتات تقبرنا إيهين مهين متحقازن محواين مسرح سلازغونة هزبتات بولك أسبات سلازغوهم دما صمدو أمونغو ولك أسبات نزنبر حماق ركب نابتصبق مقيار ونكند علامويو صمدو كم تدقاقي مبزح على فبروساتي زقلتكو استفل عليه بالدوتات سقيريو بحجون سقريو نتب الدوتات كمين حزو نزقات مقريتشتات كمين فوتحيوت زيادة زقدس بتعبيتن أننتن أبتسقماتن أمتصرافن دو تنبر ويس بتبعت نايزح على فن دحريت قريفكا نابك انميت سقوم زبل حتو دما يلعن أنا هايلن مبار ما أنتو الكنا زي كونه ما أنت بتصمدوز سلام كسانة معبالن هزبتات إيرتران تقراين لنا نزلنا في الليات ناخبرنا عن كات خيكون نالنا أبتب حبار كن سرحلون كن عوتلون زقبانا النخيلن كانت توكورينا مريتنا زلنا علاماتات هاجرنا أبوبو تأخينو متكلاتنا أبوبو تأخينو أنا هلم زولكو بهرتنيا تقراوي بالهايلن ترخبه أنا دما هلم زولكو هاجراوي إيرتراو مخاني أبوتو كله مالتي كم زي مثل كورات قتاتلتنا على حدا جزء ناي بوليتيكا نجر نابي خيط ولا عند تخرب دكاي كلمة مالي قالوا بحال نيرم لوم لما أنت تلاقي سوري يقريتها تبل فيديو واتسع مالتي 5 سمعت صنع هناي كورات تقتاتلتنا ناي ددبي يكون اندالي انا ومبوغني مس دكتور هايله حقاقيزنا نزعابي علامه نسرح زلن قربنت ناغلصكو دكتور هايله ابز حلفه صنكور غزي بزبولكو وقالات بولقي زهاسقو انتلو بوغعي يقريتاي حطو حجي كبرات تقتاتلتنا بقى كمزي ناي بوليتيكا نجر نصوم ديلكا صبق نصوم ديلهم كمز غديفهم يقريتا ببالهم بيلاي جينا على هذا غزي بتعمي يحرقك بقى بتعمي نيرفستكم هايلنا أنا ولا ونصبق أي تزارب نصبقون كزارب ورينين فلتنا أنصار صمدو خيط تزي كوينو صبق كوسكسون رينين فلتنا بوزح جزيني إرتراوين كهرم رينين وبوزح جزي ديل لخزارب رينين حجة أول سعيد ماتي أبدا ساعات زي يغريتها محتاجو يغريتها من بعد صبقي ناي لباماتي ناي عاش ديكونس ناي لباماتي جين بقى جانا أتوقع بقى تقرب على حد جزي بتعمي خابك تقرب أنت عين تصوتها أقول عدو يغيروا حكي صوت أقول تغيره مال غالي له مزارب نيرو كان بحال نيرو كم عبزينا خوينا كمان زي أكمل بسخت أطلع عيني برا هايله دافيد سي أبزا قداي سخابتي نبرن قالوا قداي قبر نيرو قال سرح نيرو بوش أمود متى غابزي سوري مالت سوري أبز ماس ميدا مولو معتي خزارو وعل نيرو بعلا هايله دافيد كل إرترا وحريق وتي يزارب نيرو يمول سولم نيرو أنت غات قبر زلخ أنت عين حماق سدي خبرو نيرو بمول وسوتي حاجة أول سوري لو الناس نحنا سوري خلينا ما ندري نسوم تحرقهم من الله نعرقهم ما ندري
ፊሊ ልዕሊ ዝኾነ ነገር እቲ ትገብሮ ዝፀንዓኻ ፍፁም ዶ ክትቅፅሎ ኣለካ ብጣዕሚ ንኩዕ ኢኻ ይከታተለካ ስለዚ ንተዓዘብ ትዕዘቦ ተረዲኻኒ ምስ ኣወር ስዒድ የቕሬታ ስለዝተባሃሉ ሕማቅ ክገብር ከሎ ዓገብ ክትብሎ ከምኡውን ፅቡቅ ክገብር ከለካ ፅቡቅ ትሰርሕ ኣለካ ክትብሎ ከምቲ ቀደምካ ማለት እዩ እወ ብሃይለ ዳርጋ ኩሉ ኤርትራዊ ክሪኦ ከለኹ ሕጉስ ኣይኮነን እቲ ዝገበሮ ነገራት ኩሉ ትዛረቦ ሕጉስ ኣይኮነን ስለዚ ምሳኻ ሚእቲ ሚእቲ ንሰማማዕ ኢና ግን ድሓን ንግዜ ንሃቦ ንረኣዮ ያ ንግዜ ንሃቦ ልዕሊ ዝኾነ ነገር ንግዜ ሂብካ ግዜ ባዕሉ ክምልሶ እዩ ስለዚ እንድሕር ናብ ልቡ ተመሊሱ ክሰርሕ እንድሕር ዳ ብቕንዕና እንድሕር ዳ ጀሚሩ ንስኻ እውን ኣጆኻ ከም ትብሎ ትፈልጥ እየ ኣነ እውን ኣጆኻ ከም ትብሎ ሚእቲ ሚእቲ ወላ ሓደ ፀገም ዘለዎ ይኮነን ግን ንድሓን ንተዓዘቦ ከም ዝበልካዮ ብውሽጢ ክኸውን ነይርዎ ዶ ዝብል ነገራት እውን ያ ስለምንታይ እዩ ስኸ ይቕሬታ ዘይሓትት ኢልካ እውን ዝቐርብ ሕቶታት ኣሎ ድሓን ኣወድ ኢሉ ኣሎ ክብል ዲ ኣይብልኒ ድሓን ብስርሑ ኢሉ ኣይሉ ዘይኮነስ ብስርሑ ንፍረዶ ክብለካ ዘሊ ፊሉ ግን ልብኻ ከብል የብሎን ቀፅሎ ስራሕ በርትዕ ኣጆኻ ንግዜ ንሃቦ የኽብለኩም ዝደሊ ክቡራት ተኸታተልቲ ሶል ሚድያ ኣብዚ ዘለኹም ሰላምኩም ይብዛሕ ላይክ እንዳገበርኩም ናብ ኩሉ ንኽባፅሕ ከዓ ሸር በልዎ ይቐኒየለይ ሰሰናይ ወድሓንኩም molgere mabina kaddamo bina hal madafina mabina inabbale abaya ammile seheda iraba inni kissay muda mabina inabbale abaya ammile setanay sehole